سلام زي خبركم تخطاتل تي مدبات كومشتاتو تيوب نلومي عسران شوعات تنحدار زي تدالوم فتساميتات سبورت حيزلكم اب مسمر قريبا لخو فلما ارستاتوم مانشستر يونايتد ناي سايبر متكعتي بزكايدو لاقبن انياتات مليونات كتكفل تحت تتعلم سب سلطان منغستي انجليز تعزبتي زي انجدون زي انجدون ميراتات قلت غيرم وين روني ملو اسلطاني دربو خينم هاري وينكس تمالي زمزقبا بلست شطم كون ايلو كام زي كون حبي روزبلن كال انت حستو تتعلن مكتتالكم بخبر عدم ካብ ቅንሶሙናት ሒዞም አብ መሳርዕ ማንቸስተር ዩናይትድ ናይ ሳይበር መጥቃት ዘካየዱ ገመነኛታት ንጉዞ ሓገዳሲ ዶክመንታት ታክለብ ጅሆ ብመሓዝ ሚሊዮናት ገንዘብ ይሓቱ ከም ዘለዉ ተሓቢሮም ነዚ ጉዳይ እዚ ንምፍታሕ ናይ ማንቸስተር ዩናይትድ ናይ ሳይበር ክኢላታት ሓያል ፃዕሪ አብ ምግባር ከም ዝርከቡ ክሕበርን ከሎም ድሕነት ሳይበር ዘረጋግፅ ናይ መንግስቲ እንግሊዝ ቤት ፅሕፈት እውን ብዛዕባ እዚ ኣጋጢሙ ዘሎ ገበን ሓበሬታ በፂሕዎ ኣሎም እቶም ናይ ሳይበር ቅርሰንቲ ማንቸስተር ዩናይትድ ኣብ ዝሓፀረ ግዜ ሚሊዮናት ፓውንድ እንተዳዘ ከፊላቶም ነቲ ኣብ ትሕቲ ቁፅፅሮም ዝርከብ ሰነዳት ንዓለም ክዝርግሕዎ ምዃኖም ኣፈራሪሖም ኣለው እዚ ከምዚ ኢሉ ከሎ ኣብ ስዕብ ወርሒ ኣብ ፀወታታት ኩዕሶ እግሪ ፕሪምየር ሊግ ተዓዘብቲ ናብ ስታድዮማት ከም ዝምለሱ ዝፍለጥ ኮይኑ ሜዳ ማንቸስተር ዩናይትድ ኦልትራትፎርድ ግን ሓደ ካብቶም ንተዓዘብቲ ክፉት ዝኾኑ ስታድዮማት ስለ ዘይኮነም ሰበስልጣን ዩናይትድ ኣቆጢዑሎም መንግስቲ እንግሊዝ ኣብ ኦልትራትፎርድ ተዓዘብቲ ካኣቱ ዘይወሰነሉ ምክንያት እቲ ሜዳ ዝርከበሉ ከባቢ ብለበዳ ኮሮና ቫይረስ ብልዑል መጠን ተፀልዩ ብምህላው እዩ ከተማ ለንደን ብደረጃ ለበዳ ኮሮና ቫይረስ ኣብ ካልኣይ ደረጃ ዝተሰርዐት ብምኳናም ኩለን ናይታ ከተማ ክልባት ኣብ ነፍስ ወከፍ ፀወታ 2000 ተዓዘብቲ ከእንግዳ ክፍቀደለን እዩ ድሕሪ ዝውሳነ ማንቸስተር ዩናይትድ ኣብ ዘውፃቶ መግለፂ መንግስቲ እንግሊዝ ንሜዳ ጋንታና ኣብ ሳልሳይ ደረጃ ሰሪዕዎ ኣሎም ስለዚ ካብዚ ደረጃ እዚ ንምውፃእ ምስ ዝምልከቶም ናይ ከተማ ማንቸስተር ሰመዚ ሰሪሕና ሜዳና ግጥማት ከም ዘእንግድ ክንገብሮ ኢና ሓደ ሓደ መደባት ነዲፍና እውን ክንሰርሕ ጀሚርና ኣለና ኢላ መንግስቲ እንግሊዝ ብመሰረት ኣውፅእዎ ዘሎ ሕጊ ካብ ግያሽት ጋንታ ዝኾነ ደጋፊ ኣብ ሜዳ ኣንጻር ጋንታ ክኣቱ ኣይፍቀደሉን እዩ ካብ ፍጻሜታት ምምላስ ደገፍቲ ናብ ስታድዮማት ከይወፃና ኣሰልጣኒ ሊድስ ዩናይትድ ማርሴሎ ቤልሳ ኩለን 20 ክለባት ብሓባር ተዓዘብቲ ክእንግዳ ኣብ ዝኽእላሉ እዋን ደገፍቲ ናብ ስታድዮማት ክኣቱ ክፍቀደሎም ከም ዝግባእ ገሊፆም በዚ ሓድሽ ናይ ኮሮና ቫይረስ ሕግታት ዳርጋ ፍርቂ ካብ ጋንታታት ፕሪምየር ሊግን ደገፍቲ ክእንግዳ ተፈቒዱለን ዘሎም ሊድስ ዩናይትድ ከም ማንቸስተር ዩናይትድ ሓንቲ ካብተን ብዘይ ደገፍቲ ክፃወታ ዝተወሰነለን ጋንታታት ክትከውን ከላ ኣሰልጣኒ ማርሴሎ ቤልሳ ነዚ ጉዳይ ዝኣመልኪቱ ኣብዛሃበ መግለፂ ደገፍቲ ናብ ስታድዮማት ምእታው እንተዳ ዘይተፈቒድሎም ንኹለን ጋንታታት ብማዕረግ ክኸውን ኣለዎም ክለባት ኣብ በበይኑ ደረጃታት ሰሪዕካ ግጥማት ምምሕዳር ቁኑዕ ኣይኮነን ኩለን ክለባት ብማዕረግ ኩነታ ኣእምሮ ግጥማተን ከካይዳ እንተዳ ዝግባእ ኮይኑ ንደገፍቲ ኩለን ብሓንሳብ ምእንጋድ ክጅምር ኣለዎን ክብል ገሊፆም ኣብ ስዕብ መዓልትታት ኣርሰናል እታ ቀዳሚቲ ብደገፍታ ማሚቓ ፀወታ እተካይድ ናይ እንግሊዝ ጋንታ ክትከውን እዮም እዛ ጋንታ ዝመፅእ ሓሙስ ኣንጻር ራፒድ ቪየና ኣብ ዘለዋ ናይ ኤሮፓ ሊግ ፀወታ ሜዳኣ ንውሕድ ቁፅሪ ደገፍቲ ክፉት ክኸውን እዩ ካብ ፀወታታት ፕሪምየር ሊግ ግን ማንቸስተር ዩናይትድ ናብ ለንደን ተጓዒዛ ኣንጻር ወይስትሃም እተካይዶ ግጥም እቲ ተዓዘብቲ ኣብ ሜዳ ተረኺቦም ዝከታተልዎ ፈላሚ ናይ ፕሪምየር ሊግ ግጥም ክኸውን እዩ ማርሴሎ ቤልሳ መላው ደገፍቲ ኣብ ሜዳ ኣብ ውፅኢት ናይ ጋንታታት ቀጥታው ፅልዋይ ዘለዎም ለበዳ ኣብ ዝበዝሓሉ ከባቢታት ዘለዋ ክለባት ካብ ቁፅረን ወፃኢ ብዝኾነ ነገራት ክቕፅዓ ግን ግቡእ ኣይኮነን ክብል እዩ ተዛሪቦም ሓደ ካብ ናይ ኩሉ ግዜ ብሉፃት ኣጥቃዕቲ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝኾነ ዋያን ሩኒ ሙሉእ ግዜያዊ ኣሰልጣኒ ናይ ቻምፒዮንሺፕ ጋንታ ደርቢ ካውንቲ ብምዃን ክሰርሕ ተመዚዙ ወዲ 35 ዓመት ሩኒ ኣብ ዝሓለፈ ወርሒ ሆላንዳዊ ኣሰልጣኒ ፊሊፕ ኮኩም ካብታ ጋንታ ድሕሪ ምብራሩ ምስ ሊያም ሮሰኒየር ኮይኑ ነታ ጋንታ ክኣሊ ከም ዝፀንሐ ዝፍለጥ እዩ ክለብ ደርቢ ትማሊ ኣብ ዘርጋሓቶ መግለፂ ግን ሊያም ሮሰኒየር ካብቲ ሒዝዎ ዝፀንሐ መዝነት ከም ዝተኣልየን እቲ ሓላፍነት ድማ ሩኒ በይኑ ከም ዝተቕለሎን ገሊፃ ደርቢ ኣብ ዝሓለፈ ቀረባ መዓልትታት ንፕራይድ ፓርክ ከም ቴክኒካል ዳይረክተር ድሕሪ ምቁፃርያ ንሩኒ እቲ ሓላፍነት በይኑ ክሕዞ ወሲና ዘላ በዚ መሰረት ሩኒ ቀዳሚቲ ጋንታን ናይ ፀወታ ታክቲክን ናይ ምምራፅ ሓላፍነት ወሲዱሎም ክለብ ደርቢ ኣብዚ እዋን እዚ ኣብ ትሕቲ ዋንነት ሜል ሞሪስ እትርከብ ክለብ ኮይና ኣብ ስዕብ ቀረባ ግዜያት ናብ ዋንነት ሓደ ካብ ኣባላት ስድራ ቤት ንግስነት ኣቡዳቢ ሸክ ካልድ ዛይድ ቢን ሳቅየር ኣልናህያን ክትኣቱ እያ ሩኒ ድማ ነዚ መሰጋገሪ እዋን እዩ ከም ቀዳማይ ኣሰልጣኒ ኮይኑ ክመርሓ ኣብዚ ዓመት ስፖርት ደርቢ ክሳብ ሕጂ ካብ ናይ መወዳእታ 9 ፀወታታታ ዝኾነ ዓወት ከተመዝግብ ዘይከኣለት ጋንታ እያ
ጠበቃ ናይቲ በቅድመት ማለ ዛዓረፈ ኮኸብ ተጻዋታይ ኩዕሶ እግር ዓለምና ዲየጎ አርማንዶ ማራዶና ዝኾነም ማርቲ ያስ ሞርላም ሞትት የአርጀንቲናዊ መርመራ ከግበረሉ ሕቱ ከቅርብ ምዃኑ ይዘረባሎ እቲ ጠበቃ ትማሊ ብመንገዲ ትዊተር ኣብዝሃቦ መግለፂ ቅድሚ 12 ሰዓታት ብዝግባእ ዘዘራርበና ዓርከይ ዝኾነ ናብ ሞት ዘብፅሕ ጥዕናዊ ፀገም ኣይነበሮን ኣምቡላንስ ምስ ተፀውዐት ናብቲ መንበር ቤት ክትበፅሕ 30 ደቂቕ ይወሲዱላ እዚ ገበንዩ ክንፅሒፉ እዚ ከምዚ ኢሉ እንከሎ ኣብቲ ኣብ ከተማ ቦነስ ኣይረስ ኣስከሬን ማራዶና ተነቢሩሉ ዘሎ ህዝባዊ ቦታ ኣብ መንጎ ፖሊስን ሓዘንተኛታትን ግርጭት ከም ዝተላዕለ ይሕብር ኣሎ እዚ ግርጭት ዝተላዕለ ኣብ ኣስከሬን ማራዶና ዝተነብረሉ ቦታ ክኸውን እንከሎ ቁፅሪ በፃሕቲ ካብቲ ትፅቢት ዝተገብረሉ ኣመና ብምብዙሕ እዮም ኣኽበርቲ ፀጥታ ነቲ ዝውሕዝ ዝነበረ ብዙሒ ሓዘንተኛ ኣማሓዲሮም ህዝቢ ብሰላም ነቲ ኣስከሬን ክፋኖ ዝገበርዎ ፃዕሪ ብቐሊሉ ክሰልጥ ኣይከኣለን ብድሕሪ እዚ ዝሰዓበ ፅቕጥቅ ድማ እዩ ኣብ መንጎ ኣኽበርቲ ፀጥታን ሓዘንተኛታትን ባእስን ዕግርግርን ኣበጊሶም ፖሊስ ነቲ ዕግርግርን ባእስን ንምህዳእ ክሳብ መንብዒ ጋዝ ከም ዝተጠቕሙ ይሕበር ማራዶና ኣብ ስዕብ መዓልታት ኣብ ከተማ ቦነስ ኣይረስ ውፅእ ኢልካ ኣብ ዝርከብ መቓብር ሓመድ ኣዳም ክለብስ ምዃኑ ተፈሊጡሎም ካብ ምስ ማራዶና ዝተሓዝ ፍጻሜታት ስፖርት ከይወፃና ኣሰልጣኒ ቶተንሃም ሆዜ ሞሪኖም ማራዶና ድሕሪ ነፍሲ ወከፍ ዝተሰዕረሉ ግጥም ቴሌፎን ይድውለሉን ልዑል ሞራል ድማ የስንቆን ከም ዝነበረ ገሊፆም ድሕሪ ዜና ዓረፍቲ እዚ ኮኸብ ተፃዋታይ ሞሪኖ ኣብ ዝሃቦ መግለፂ ንበቕዓት ማራዶና ቪድዮታቱ ብምርኣይ ጥራይ ብቐሊሉ ክንዝክሮ ንኽእል ንኸውን እንተኾነ ንዕኡ ዝመስል ተፃዋታይ ክንፈጥር ኣይንኽእልን ኢና ክብል ተዛሪቡ ኣነ ሓደ ማራዶናን ካልእ ዲየጎን እየ ዝፈልጥ ብዛዕባ እቲ ኩሉ ዝፈልጦ ማራዶና ክዛረብ ኣይደልን ምክንያቱ ሙሉእ ዓለም ስለ ዝፈልጦም ኣነ ብዛዕባ ዲየጎ የርእቶይ ክህብ ዝደሊ ኣዝዩ ናይ ቀረባ ዓርከ እዩ ነይሩ ውሑድ ግዜ ኢና ብኣካል ተራኺብና ዝበዝሐ ርክብና ብቴሌፎን እዩ ነይሩ እንተኾነ ግን ሰፊሕን ዓሚቑን ልቢ ዘለዎ ሰብ እዩ ማራዶና ድሕሪ ነፍሲ ወከፍ ስዕረት ቴሌፎን ደው ኢሉ ዘፀናንዓኒ ሰብ እዩ ነይሩ ምክንያቱ ድሕሪ ዓወት ዝኾነ ቴሌፎን ከንዘ የድሊ ይፈልጥ እዮም እንተኾነ ኣብ ዝተሰዓር ኩሉ እዋናት እናደወለም ሞሪኖ ንስኻ እቲ ዝበለፀ ምዃንካ ኣይትረስዕ እዩ ዝብለኒ ነይሩ ንዓይ ዓብ ክሳራ እዩ ክናፍቆ ድማ የኽብል እዩ ተዛሪቦም እዚ ከምዚ ኢሉ እንከሎ ሓደ ናይ ስነ ስርዓት ቀብሪ ሰራሕተኛ ምስቲ ብዝግባእ ዘይተገንዘ ዝነበረ ኣስከሬን ማራዶና ስእሊ ተሳኢሎም ኣብ ማሕበራዊ ገጻት ድሕሪ ምዝርግሑ ብኡ ንብኡ ካብ ስርሑ ክባረር እንከሎም ካብ ብዙሓት ኣርጀንቲናውያን ድማ ናይ ሞት መጠንቅቕታታት ይመፁ ከም ዘለዎ ተፈሊጦም ዳይሬክተር ኩዕሶ እግሪ ጀርመናዊት ክለብ ቦሩስያ ዶርትሙንድ ሚካኤል ዞርግ እቲ ኤሪንግ ሃላንድ ኣብ ስዕብ ክረምቲ ካብታ ጋንታ ወፂኡ ናብ ሪያል ማድሪድ ክሰጋገር እዩ እናተባህለ ዝጋዋሕ ዘሎ ወረታት ዝኾነ መሰረት ዘይብሉ ምዃኑ ገሊፆም እዚ ወዲ 20 ዓመት ኖርዌጃዊ ኣጥቃዒ ንዶርትሙንድ ወኪሉ ኣብ ኩሉ ዓይነት ውድድራት 33 ፀወታታት ዘካየደ ክኸውን እንከሎም 31 ሸቶታት ድማ ኣመዝጊቡ ይርከብ ነዚ ምስ ዶርትሙንድ ክሳብ 224 ውዕል ዘለዎ ተፃዋታይ ሪያል ማድሪድ ኣብ ስዕብ ክረምቲ ንምሉእ እቲ ዶርትሙንድ ወሲናቶ ዘላ መጠን ገንዘብ ማለት 75 ሚሊዮን ኤሮ ከፊላ ክትወስዶ ትኽእል እያ ዝብል ዜና እዩ ዝጋዋሕ ዘሎ እንተኾነ ግን ዞርቅ ምስ ኤርሊንግ ናይ ነዊሕ እዋን ሓሳብ እዩ ዘለና ስለዚ ምሳና ንነዊሕ ዓመታት ክፀንሕ ምዃኑ ክትፈልጡ ኣለኩም ዓበይቲ ጋንታት ኣብ ልዕሊ ዝኣጥቃዒ ዘለዎን ተገዳስነት መታን ከጉድላ ክንወስዶ እናሓስብ ዝኾነ ዓይነት ስጉምቲ ግን የለን ክብል እዩ ተዛሪቡ ካብ ወርሒ ታሕሳስ ጀሚሩ ናይ ዝካየደ ፀወታታት ፕሪምየር ሊግ መደባት ትማሊ ኣብ ዝተዘርግሐሎም ቸልሲን ማንቸስተር ሲቲን ኣብ ዝሓፀረ እዋን ከበድቲ ግጥማት ከካይዳ ዝተሰርዓለን ክለባት ኮይነን ንናይ ወርሒ ታሕሳስ ናይ ፀወታ መደባት ሓለፍቲ ፕሪምየር ሊግ ካብቲ ልሙድ ግዜ ዶንግዮም ከም ዘውፅዎ ዝፍለጥ ኮይኑ ኩሎም ቶም ኣብዚ ወርሒ ዝካየዱ ስውሳ ግጥማት ብቐጥታ ብመንገዲ ቴሌቭዥን ክመሓላለፉ እዮም በዚ መደብ ፀወታ እቶም ዘህሰዩ ኣሰልጠንቲ ድማ ላምፓርድን ጋርዲዮላን ክኾኑ ምዃኖም ብኣግቡ ተነጊሮም ቸልሲ ዝመፅእ 26 ታሕሳስ ቀዳም ዓፂር ጉዕዞ ኣብ ውሽጢ ከተማ ኣጌራ ኣንጻር ኣርሰናል ድሕሪ ምፅዋታ ድሕሪ 48 ሰዓታት ድማ ኣብ ሜዳ ስታንፎርድ ብሪጅ ኣንጻርቲ ኣብ ፅቡቅ ቅመና ዘላ ኣስቶን ቪላ ክትገጥም እዮም ማንቸስተር ሲቲ ብወገና ድሕሪ በዓል ልደት ምስ ኒውካስል ድሕሪ ምግጣማ ኣብ ውሽጢ 48 ሰዓታት ናብ ከተማ ሊቨርፑል ተጓዒዛ ምስ ኤቨርተን ክትፋለም እዮም ኣብዚ ዝሓለፈ መዓልታት ተመሳሳሊ ሽግር ከየጋጥማ ብመንገዲ ኣሰልጣንያ የርገን ክሎፕ ብዙሕ ጎስጓሳት ዘካየደትን ነቐፌታ ዘቕረበትን ሊቨርፑል ካብዚ ሽግር እዚ ነፃ ኮይናላ ኣብቲ ወጣሪ ናይ በዓል ልደት ቅንያት ሊቨርፑል 27 ታሕሳስ ኣብ ሜዳ ምስ ዌስት ብሮም ድሕሪ ምፅዋታ ድሕሪ 3 መዓልቲ እያ ናብ ኒውካስል ክትገይሽ
አርሰናል ተማሊናም ነው የተጓዘ አንጻር ሞልዳቭ ዘካይረቶ ና ዩሮፓ ሊግ ግጥም ካብ ፔፕ ኒልሰንን ባሉጎንን ብዝረከበታን ሸቱታት ሰለስተ በባሮ ከምስ ተዓወተት ዝፍለጥ ቆይኑ ዛጋንታም አብ ከባቢ ከተማ ለንደን አጋጥሙ ብዘለው ህማ ኩነታት አየር አብ ግዚያን አብ ዝመደበቶን ናብ ተከተማ ክትም ለስከን ዘይካለ ተሐቢሮም ዛጋንታ ዝመጽ ሰንበት ከቢና ፕሪሚየር ሊግ ጾታ አንጻር ወልቭስ እና ተጸበያ ሐደ ተወሳክ ለይቲ አብ ኖርዌይ ከተሐድር ሙሳና አዛራ ቆይኑሎም አርሰናል ሎሚ አማሲያን አብ ከተማ ለንደን አቲያም ለምምድህር ምክያድ ሰንበት አንጻር ወልቭስ ከተጻውቲ መደብ ተተሒዘሎም ዛጋንታ ከም ግቡ ዘሐለፈ ረቡዕ ናብ ኖርዌይ ክትገይሽ ቋንተ ነበራ ኖርዌይ በእትክተሎ ዘላ ናይ ኮሮና ቫይረስ ሕግታት አርሰናል ሶሉስ አብ ተሃገር ክትኣቱ ግድነት ይኮይኑ ዛጋንታ ንከባቢ ሰለስተ መዓልቲ ፈረቃን አብ ኖርዌይ ኣብ ፀንሓትሉ እዋን ቁመናት ተጻወታ በኣሉታ ከይፅሎም ስክፍታ ኣርቴታን ደገፍታ ክለብን እዩ ተማል ሶሉ ሳብስተኸያደ ናይ ኤሮፓ ሊግ ጸወታታት ቶተንሃም ኣብ ሜዳ ኣንጻር ሉዶጎረት ሳብዘካይረቶ ግጥም 4 ብባዶ ከምስ ተዓወተት ዝፍለጥ ኮይኑ ሓንቲ ካብተን ሸቶታት ሃሪ ዊንክስ ካብ ከባቢ 51 ሜትሮ ዝሃረማ ብልፅቲ ሸቶ እያ ነይራ ድሕርቲ ጸወታ ሃሪ ዊንክስ ብዛዕባ ሳ ሸቶ ኣብ ዝሃቦ መግለፂ ነታ ኩዕሶ ናብ ሸቶ ዓሊሙ ከምዘይቀልዓ ገሊጹ ኣነ ኮነ ኢለ ንሸቶ ዓሊመ የሰዲደ እያ ምበልኩም እንተኾነ ግን ንሱ ይኮነ ንተሓቂ ኣነ ንጋረዝ በይል ካብ ርሑ ክጎይ ምስ ረእኽዎ ንዕኡ እውን ተርከበት ኢለ የቐሊዐ እያ ጋጣም ግን አብሰክዕት ዓሊ ባኽም ተዛሪቡ እዛ ሸቶ ናይ ዛዓመተ ስፖርት ናይ ዊንክስ ቀዳሚት ሸቶ ያ ድሕርቲ ጾታ ሞሪኖ አብዛሃበ መግለጺ ዊንክስ ነታ ሐቅ ምግላጹ ከም ዘንቆ ሐቢሩ እንተኾነ ግን በትኻል መዳይካ ሕጉስ ኣይኮንኩን ከም ዘዓይነት ሸቶ ከተመዝግብን ከለኻ ኮነ ኢለን ሓላው ልዳት ካብ ርሑቕ ስለ ዝረአኽዎ ነታ ኩዕሶ ሃሪ መያ ክትብድ ይዝግባ ብዝኾነ ግን ነታ ሐቂ ንሱ ይኽበል እዩ ሞሪኖ ተዛሪቡ ቶተንሃምን ዌስትሃምን ነቲ ካብ ቀዳሚቲ ጋንታ ቸልሲ ርሒቁ ዘሎ ፈረንሳዊ ኣጥቃዒ ኦሊቨር ጆሩድ ምግዛእ ድሌታት ከም ዘለዎን ተገሊጹ ኣብዛ ዓመት እዚ ጆሩድ ክሳብ ሕጂ 178 ደቃይቕ ናይ ፀወታ ግዜ ጥራዩ ረኺቡ ዘሎ እዚ ሓለፈ ዓመት ስፖርት ኣብ ምዛሙ ድሓን ዝኾነ ናይ ፀወታ ግዜ ዝረኸበ ጆሩድ ኣብ 2019-20 ድሕሪ ናይ ኮሮና ቫይረስ ናይ ውሸባ ግዜ 6 ሸቶታት ኣመዝጊቡ እዩ ኢጣልያዊት ማዕከን ዜና ካልቾ መርካቶ ከምዝሓበረቶ ኣብ ወርሒ ግንቦት ውዕሉ ብ12 ኣዋርሒ ዘናውሐ ጆሩድ ብቶተንሃምን ዌስትሃምን ዝርከበን ሓሙሽተ ክለባት እዩ ዝህደን ዘሎም እተን ዝተረፋ ጋንታታት ፈረንሳዊት ፒኤችጂ ኣሜሪካዊት ኢንተር ማያምን ኢጣልያዊት ኢንተር ሚላንን እየን ናይ ሞሪኖ ቶተንሃም ኣብ ልዕሊ እዚ ኣጥቃዒ ዘለዋ ተገዳስነት ክትገልጽ ካብ እትጅምር ድሮ ሓደ ዓመት ተቆፂሩ ይርከብ ብዙሓት ተንተንቲ ከም ዝገልጽዎ ጂሩድ ኣብ ዝስዕቡ ርሕ ጥሪ ጋንታ ክቐይር ዝለዓለ ተኽእለሎም ክብራት ተኸታተልቲ ንሎሚ ዝተዳልዎ ትሕዝቶ ፍጻሜታት ስፖርት ኣብዚ ተዛዚሙሎም ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና